ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ሶኒ 17 ሰነ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ናቕፋ ትርከብ ኣሕዳሪት ቤት ትምህርቲ ስነ ኪነት ዊና 106 ተምሃሮ ብሰርቲፊኬት ኣመሪቓ። ኣብ ከተማ ከረን ብምኽንያት 20 ሰነ መዓልቲ ሰማእታት ኤርትራ ናይ ጽሬት ወፈራታት ተኻይዱ። ኣብ ኣፍዓበት ዝነጥፉ ሰራሕተኛታት ትካላት መንግስቲ ዘዋጽእዎ ገንዘብ ን14 ጽጉማት ስድራ ስዉኣት ተመቓሪሑ። ኣሜሪካ ገስጋስ ምዕባለ ቻይና ንምድራት ዝወሰደቶ ስጉምቲ ከም ዘይተዓወተ ክኢላታት ገሊጾም። ሩስያ ናብ ሃገራት ኤውሮጳ እትልእኾ ባህርያዊ ጋዝ ካብቲ ኣሜሪካ ናብተን ሃገራት እትሰዶ መጠን ዛይዱ። ኣብ ህንዲ ብዘጋጠመ ሓደጋ ግጭት ክልተ ባቡር ምድሪ ብውሕዱ 15 ሰባት ከም ዝሞቱ ተቓሊሑ። ኣብ ናቕፋ እትርከብ ኣሕዳሪት ቤት ትምህርቲ ስነ ኪነት ዊና ንክልተ ዓመት ብዓውድታት ዕረያ መካይን፣ ስራሓት ሓጺን፣ ኤሌክትሪሲቲ፣ ስራሓት ህንጻ፣ ከምኡውን ጽርበት ዕንጸይትን ሓጺንን ዘምሃረቶም 42 ደቂ ኣንስትዮ ዝርከቦም 106 ተምሃሮ ብ15 ሰነ ብሰርቲፊኬት ኣመሪቓ። ዳይሬክተር እታ ቤት ትምህርቲ መምህር ቃልኣብ ዘርኡ ኣብ ዘስምዖ ቃል፣ ተምሃሮ ቀሲሞሞ ዘለዉ ፍልጠት ኣብ መስርሕ ህንጸት ሃገር ኣዝዩ ኣገዳሲ ምዃኑ ብምጥቃስ፣ ነቲ ብክልሰ ሓሳብ ዝተማህርዎ ብግብሪ ዝፍጽምሉ ዕለት ብምብጽሖም ዮሃና ኢሉ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርቲ ኣቶ ተስፋይ ስዩም ብወገኑ፣ መንእሰያት እቲ ዝድለ ትምህርትን ሞያን ክቐስሙ መንግስቲ ኤርትራ ድልዱል ሰረት ዘለዎ ሃገራዊ ቁጠባ ንምህናጽ ኣብ ምምዕባል ዓቕሚ ሰብ ኣተኲሩ ገዚፍ ወፍሪ ይገብር ከም ዘሎ ብምሕባር፣ ተመረቕቲ ብዝረኽብዎ ዕድል ንህዝቦምን ሃገሮምን ብተወፋይነት ከገልግሉ ኣዘኻኺሩ። ወኪል ተመረቕቲ ብወገኑ፣ መሰረታዊ ሞያዊ ዓቕሚ ደሊቦም ከም ዘለዉ ብምሕባር፣ ሃገር እትጠልቦ ኣበርክቶ ክገብሩ ድሉዋት ምህላዎም ኣረጋጊጹ። ኣብ እዋን ሓርነታዊ ቃልሲ ኣብ 1985 ኣገልግሎት ዝጀመረት ቤት ትምህርቲ ስነ ኪነት ዊና፣ ዛጊት ኣስታት 3500 ተምሃሮ ብሰርቲፊኬት ኣመሪቓ ኣላ። ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ኩሉ ከባቢታት ሃገርና ዝተፈላለየ ንጥፈታት ከም ዝካየድ ዝፍለጥ እዩ። ኣብ መካነ መቓብር ሓርበኛታት ከረን ዝተኻየደ ናይ ጽሬት ወፈራታት ድማ ናይዚ ኣካል እዩ። ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ሰራሕተኛታት ዝተፈላለያ ትካላት መንግስቲ፣ ሃገራውን ማሕበራት፣ ማሕበራት ገድልን ካልኦት ኣሃዱታትን ዝተሳተፍዎ ወፈራታት ጽሬት ኣብ መካነ መቓብር ሓርበኛታት ከረን ተኻይዱ። ኣካያዲ ስራሕ ንኡስ ዞባ ከረንን ኣወሃዲት ናይቲ ወፈራን ወይዘሮ ለተ ንጉስ ኣብርሃ ኣብ ዝሃበቶ ሓበሬታ፣ እቲ መደብ ዓመት መጸ ዝውደብን ብዕዙዝ ተሳትፎ ሰራሕተኛታትን ነበርትን ዝካየድን ምዃኑ ብምጥቃስ፣ ምኹስኳስ ኣግራብ፣ ምኹዓት ንፈልሲ ዘገልግል ጎዳጉዲ፣ ምእካብ ኣእማንን ሓፈሻዊ ጽሬትን ከም ዘጠቓልል ኣብሪሃ። ሓላፊ ስታፍ ኣፍረይቲ ትካላት እዚ ህዝባዊ ሰራዊትን ኣቦ ወንበር ማሕበር ምትሕግጋዝ ተጋደልቲ ክፍላተ ሰራዊት 7016 ጨንፈር ዞባ ዓንሰባን ተጋዳላይ ገብሩ ተኽለሰንበት ብወገኑ፣ ብምኽንያት 20 ሰነ በብከባቢኡ ዝካየድ ልምዓታዊ ስራሕ መርኣያ ንሰማእታትና ዘለና ክብሪ ምዃኑ ብምጥቃስ፣ ከም ባህሊ ክሰርጽ ከም ዝግባእ ሓቢሩ። ሃገር ናይ ጀጋኑ ሕድሪያ ዝበለት ኣባል ክፍለ ሰራዊት 61 ነበር ተጋዳላይት ደሃብ መሓመድ ሓጎስ ብጊዲኣ፣ ኩሉ ዜጋ ሕድሮም ንምትግባር እጃሙ ከበርክት፣ ክብርታት ገድሊ ናብ ሓደስቲ ወለዶታት ንምስግጋር ድማ ብዕቱብ ክንጠፍ ተላብያ። እዚ ከምዚ ኢሉ እንከሎ፣ ተምሃሮን መምሃራንን ቤት ትምህርቲ ሕርሻን ቴክኒክን ሓጋዝ ብ10ን 11ን ሰነ ተመሳሳሊ ማእቶታዊ ንጥፈታት ኣካይዶም። እቲ ብምኽንያት 20 ሰነ መዓልቲ ሰማእታት ዝካየድ ዘሎ ማእቶታዊ ንጥፈታት ክሳብ 18 ሰነ ክቕጽል ምዃኑ እቲ ዝተረኸበ ሓበሬታ ኣፍሊጡ። ኣብ ኣፍዓበት ዝነጥፉ ሰራሕተኛታት ትካላት መንግስቲ ዘዋጽእዎ 84,000 ናቕፋ ን14 ጽጉማት ስድራ ስዉኣት ተመቓሪሑ። ኣብቲ ስነ ስርዓት ቃል ዝሃበ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ፣ ሰራሕተኛታት መንግስቲ ዓመት መጸ ንስድራ ስዉኣት ንምድጋፍ ንዝገብርዎ ኣበርክቶ ብምምጓስ፣ ካልኦት ኣካላት እውን ተመሳሳሊ ተበግሶታት ክወስዱ ኣዘኻኺሩ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ሳልሕ ጃብር ብወገኑ፣ 20 ሰነ ብማእቶት ጽሬት መቓብር ሓርበኛታት ምግራብ፣ ከምኡውን ምሕጋዝ ስድራ ስዉኣት ከም ትዝከር ብምግላጽ፣ እቲ መደባት እናሓየለን እናወርጸጸን ንኽኸይድ ብዕቱብ ክስራሕ ተላብዩ። ብኻልእ ወገን፣ ብምኽንያት 20 ሰነ ብሃማመተ ንኡስ ዞባ ኣፍዓበት ዝተወደበ ኣባላት ሓይልታት ምክልኻል፣ ጨናፍር ሚኒስትርታትን ካልኦትን ዝተሳተፎ ናይ 10 ኪሎ ሜተር ጉዕዞ እግሪ ናብ ዓሾሩም ክካየድ እንከሎ፣ ብሰብ ውዕሎ ድማ ንስርሒት ምድምሳስ ናደው ዝምልከት መግለጺ ተዋሂቡ። ኣብ ንኡስ ዞባታት ድገን ኣቑርደትን ዝነጥፉ ኣባላት ማሕበራት ኣልማዕቲ ጀራዲን ምህርቶም ብምዕባይ ቀረብ ከባቢኦምን ኪንኡን ንምምላእን ኣብ ዕዳጋታት ዘጋጥሞም ጸገማት ንምፍታሕን ኣብ ዝሕግዝ ዛዕባታት ዘትዮም። ኣቦ ወንበር ማሕበር ኣልማዕቲ ኣሕምልትን ፍረታትን ዞባ ጋሽ ባርካ ሸኽ ዳውድ ሓጅ ኣብ ዝሃቦ መግለጺ፣ ኣልማዕቲ ጀራዲን ፍርያቶም ንምዕባይ ምስ ሰብ ሞያ ሕርሻ ተወሃሂዶም ክሰርሑ፣ ሓድሕዳዊ ተመክሮ ክለዋወጡ፣ ከምኡውን ምስ ዝነጥፍሉ ከባብን ወቕትን ዝቃዶ ኣገባብን ዓይነት ዘርእን ክጥቀሙ ከም ዝግባእ ብምጥቃስ፣ ኣብ እዋን መሸጣ ፍርያት ዘጋጥም ጸገማት ንምቅላል ምስ ማሕበር ዘለዎም ርክብ ክሕይልን ብሕግታትን መምርሒታትን ማሕበር ተማእዚዞም ክሰርሑን ኣተሓሳሲቡ። ኣመሓደርቲ ንኡስ ዞባታት ኣቑርደትን ድገን ኣቶ ኢሳቕ ጥዑምን ኣቶ ሕመድ ኤላን ብወገኖም፣ ኣልማዕቲ ጀራዲን ዝኽተሎ ዘሎ ኣገባብ ሓደ ዓይነት ፍርያት ኣብ ውሱን ወቕቲ ብብዝሒ ምፍራይ፣ ከምኡውን ኣብ ተመሳሳሊ እዋን ናብ ዕዳጋ ምቕራብን ከም ዝኾነ ብምጥቃስ፣ እዚ ኣገባብ እዚ ንኣፍረይቲ ኮነ ንተጠቀምቲ ኣርባሒ ስለ ዘይኮነ፣ ንምምሕያሹ ብደረጃ ማሕበር ክሕሰበሉን ክስርሓሉን ኣተሓሳሲቦም። ተሳተፍቲ ድማ ተመሳሳሊ ዘተን ገምጋምን ብደረጃ ማሕበር ብቐጻሊ ክውደብ፣ ፍርያቶም ዝዕቀበሉ መኻዚኖታት ክዋደድ፣ ፍርያቶም ኣብ ዕዳጋ ኣብ ዘቕርብሉ እዋን ድማ ብዝተማእከለን ስርዓት ዝሓዘን ኣገባብ ክኸውን ዝብል ርእይቶታት ኣቕሪቦም። ብጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ዝተወደበ ኣብ ጥዕናውን ማሕበረ ቁጠባውን ሳዕቤናት ምኽንሻብ ጓል ኣንስተይትን ንምውጋዱ ክውሰድ ዝግብኦ ስጉምትታትን ዝምልከት ኣስተምህሮ ንነበርቲ ንኡስ ዞባ ሰልዓ ተዋሂቡ። ኣብቲ ኣብ ርክብ ዝተዋህበ ኣስተምህሮ፣ ግዝያዊ ሓላፊ ናይቲ ጨንፈር ኣቶ ተስፋ ገብርኤል ገብረስላሴ፣ ብሰንኪ እቲ ዝሰኣን እኹል ንቕሓትን ኣፍልጦን ክፍጸም ዝጸንሐ ነዊሕ ዝሰረቱ ልምዲ፣ ብዙሓት ደቂ ኣንስትዮ ግዳይ ዝተፈላለየ ጥዕናዊ ጸገማት ክኾና ምጽንሐን ብምጥቃስ፣ ንምግትኡ ዝዓለመ ጎስጓሳት ካብ ዝጅመር ንደሓር ግና እቲ ተርእዮ እናነከየ ከም ዝመጸ ሓቢሩ። ብሰንኪ እቲ መሊኡ ዘይተወገደ ድሑር ልምድን ካልኦት ሃሰይቲ ልምድታትን ደቂ ኣንስትዮ ቀንዲ ግዳያት ይኾና ምህላወን ዝጠቐሰ ኣቶ ተስፋ ገብርኤል፣ ብሰንኪ ጎዳእቲ ልምድታት ዝኽሰት ጥዕናውን ማሕበረ ቁጠባውን ጸገማት ንምቅላልን ንግዳያት ንምሕጋዝን ምስ መሻርኽቲ ብምዃን ዝተፈላለየ መደባት ይትግበር ከም ዘሎ ብምጥቃስ፣ ነበርቲ ብሓፈሻ፣ ዓበይቲ ዓዲ፣ መራሕቲ ሃይማኖትን ጸለውቲ ሰባትን ድማ ብፍላይ ቀላሲ ተራ ክጻወቱ ኣተሓሳሲቡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሰልዓ ንቤት ጽሕፈት ዕዮን ማሕበራዊ ድሕነትን ዝተሃንጸት ሰለስተ ክፍልታት፣ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ ዝተረኽበትሉ ብ10 ሰነ ተመሪቑ። ዜና መስዋእቲ። ገዲም ተጋዳላይ ሜጀር መርዕድ ሃይለ ሃይለማርያም ሻውል ብ16 ሰነ ኣብ መበል 69 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ጥሪ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ መርዕድ፣ ኣብ ወተሃደራዊ ሃንደሳ ከም ሓኪም ክሳብ ብደረጃ ስታፍ ሕክምና እዚ ወተሃደራዊ ሃንደሳ ሚኒስትሪ ምክልኻል ኮይኑ፣ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ሜጀር መርዕድ ሃይለ ሻውል በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ 18 ሰነ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ወተሃደራዊ ሃንደሳ ሚኒስትሪ ምክልኻል ብመስዋእቲ ገዲም ኣባሉ ሜጀር መርዕድ ሃይለ ሃይለማርያም ሻውል ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መቓልስቱን ጽንዓት ይምነ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣሜሪካ ገስጋስ ምዕባለ ህዝባዊት ሪፓብሊክ ቻይና ንምድራት ካብ ዕዳጋታት ዝተራቐቐ ቴክኖሎጂ መራኸቢታት ብሓፈሻ፣ ካብ ሰብ ሰርሖ ብልሒ ድማ ብፍላይ ንምግላላ ዝወሰደቶ ስጉምቲ ከም ዘይተዓወተ ክኢላታት ገሊጾም። ብኣሜሪካን መሻርኽቲ ሃገራት ምዕራብን ተኣጊደን ዝርከባ ህዋዌ ትርከበን ኣብቲ ጽላት ዝነጥፋ ኩባንያታት ቻይና፣ ኣብዚ እዋን እዚ ኣብ ዕዳጋ ዘቕርብኦ ዘለዋ ውጽኢት ቴክኖሎጂ ኣጥሪንኦ ንዘለዋ ዓቕሚ ዘጉልሕ ምዃኑ እዮም እቶም ክኢላታት ሓቢሮም። ፍርያት ናይዘን ቻይናውያን ኩባንያታት ምስቲ ናይ ኣሜሪካን ካልኦት ሃገራት ምዕራብን ዝዳረግ ብምዃኑ ድማ፣ ልዑል ዘቤታውን ኣህጉራውን ጠለብ ረኺቡ ከም ዘሎ እቶም ክኢላታት የረድኡ። ብእገዳታት ኣሜሪካን መሻርኽታን ኣታዊታተን ኣንቆልቂሉ ዝጸንሐ ቻይናውያን ኩባንያታት ኣብዚ እዋን እዚ ልዑል መኽሰብ ከኻዕብታ ይረኣያ ከም ዘለዋ ዝጠቐሱ እቶም ክኢላታት፣ እዚ መርኣያ ፍሽለት ስጉምትታት ኣሜሪካ ከም ዝኾነ ይገልጹ። ኣሜሪካ ኣብ ልዕሊ ካልኦት ሃገራት ተጽድቖ ዘላ በይናዊ እገዳታት ጠንቂ ንግዳዊ ዘይምቅዳው ይኸውን ከም ዘሎ እዩ ዝሕበር። ሩስያ ብመልክዕ ፈሳሲ ናብ ካልኦት ሃገራት ኤውሮጳ እትልእኾ ባህርያዊ ጋዝ ካብቲ ኣሜሪካ ናብተን ሃገራት እትሰዶ መጠን ከም ዝዛየደ ተገሊጹ። ብመሰረት ጸብጻባት ኣብ ዝሓለፈ ወርሒ ግንቦት ጥራይ ሩስያ 15 ሚእታዊት ካብ ጠለባት ጋዝ ናይቲ ኣህጉር ክትሽፍን ከላ፣ ኣሜሪካ ድማ 14 ሚእታዊት ሸፊና። እቲ ኣሃዝ ሃገራት ኤውሮጳ ካብ ጽግዕተኛነት ጸዓት ሩስያ ብቐሊሉ ክናገፋ ከም ዘይክእላ ዘነጽር ምዃኑ ናይ ቀረባ ተዓዘብቲ ይጠቕሱ። ኣባላት ኤውሮጳዊ ሕብረትን ብሪጣንያን ዝለዓለ መጠን ባህርያዊ ጋዝ ሩስያ ዝሽምታ ምዃነን ድማ ተፈሊጡ። ሃገራት ኤውሮጳ ምስ ምውላዕ ኲናት ዩክሬን ኣብ ልዕሊ ሩስያ ድሕሪ ዘጽደቖ እገዳ፣ ሩስያ ናብተን ሃገራት እትገብሮ ዝጸንሐት መጠን ሰደድ ጋዝ ከም ዘጉደለቶ ይዝከር። እቲ ስጉምቲ ኣብ ልዕሊ እተን ሃገራት ቅልውላዋት ጸዓት ኣስዒቡ ኣሎ። ኣባል ሃገራት ኤውሮጳዊ ሕብረት ኣብ ዝሓለፈ ሰለስተ ዓመታት ካብ ሩስያ ወጻኢ ልዕሊ 630 ቢልዮን ዶላር ዝትመን ባህርያዊ ጋዝ ከም ዝዓደጋ፣ እዚ ድማ ምስ ናይ ሸሞንተ ዓመታት ሃልኪ ጋዝ ናይቲ ሕብረት ከም ዝዳረግ ጸብጻባት የነጽሩ። ሩስያን ቤላሩስን ወተሃደራዊ ዝምድነአን ንኻልኦት ሃገራት ብኣሉታ ዝጸሉ ከም ዘይኮነ ሓቢረን። እዚ ዝተገልጸ ክልቴን ሃገራት ኣብዚ እዋን እዚ ዘካይድኦ ዘለዋ ወተሃደራዊ ልምምድ ካብ ሃገራት ምዕራብ ተቃውሞ ክመጾ ድሕሪ ምጅማሩ እዩ። ሩስያን ቤላሩስን ታክቲካዊ ኣጽዋር ዘጠቓለለ ልምምድ የካይዳ ምህላወን ዝፍለጥ ኮይኑ፣ እቲ ስጉምቲ ወተሃደራዊ ዝምድነአን ንምድንፋዕን ግዳማዊ ተጻብኦታት ንምምካትን ዝዓለመ ምዃኑ እየን ሓቢረን። እቲ ሓበራዊ ልምምድ ኪዳን ሰሜን ኣትላንቲክ ኔቶ ናብ ወሰናስን ዶባተን ዘካይዶ ዘሎ ምስፍሕፋሕ ንምብዳህ ተርኡ ልዑል ምዃኑ ድማ ነጺረን። ኣብ ጎረቤታን መሻርኽታን ዝኾነት ቤላሩስ ኒክለሳዊ ኣጽዋር ኣዋዲዳ ዘላ ሩስያ፣ ኣቐዲማ ቴክኒካዊ ኣጽዋር ዘጠቓለለን ናይ ቀዳማይ ገጽ ልምምድ ምክያዳ ዝዝከር እዩ። ኣብ ህንዲ ብዘጋጠመ ሓደጋ ግጭት ክልተ ባቡር ምድሪ ብውሕዱ 15 ሰባት ከም ዝሞቱን ሓያሎ ካልኦት ከም ዝቖሰሉን ተቓሊሑ። በዚ ሎሚ 17 ሰነ ኣብ ዞባ ምዕራባዊ ቤንጋል ኣብ መንጎ ኣብ ኣገልግሎት ህዝባዊ መጓዓዝያ እትነጥፍ ባቡር ምስ ናይ ጽዕነት ባቡር ብምግጫዋ ዘጋጠመ ሓደጋ ልዕሊ 30 ከም ዝቖሰሉ ተገሊጹ። ሓያሎ ካብቶም ቁሱላት ህሱያት ምዃኖም ዝሓበሩ ሰብ መዚ ህንዲ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። በቲ ሓደጋ ሰለስተ ባጎኒታት ናይታ ህዝቢ ዘሳፈረት ባቡር ካብ ሓዲዱ ብምንድልሃጹ ጽዑቕ ስራሓት ምድሓን ህይወት ይካየድ ከም ዘሎ እቶም ሰብ መዚ ኣረዲኦም። ኣብ ዝሓለፈ ዓመት ኣብ ዞባ ኦዲሻ ብዘጋጠመ ተመሳሳሊ ሓደጋ ብውሕዱ 300 ሰባት ከም ዝሞቱ ዝዘከሩ ጸብጻባት፣ ኣብታ ሃገር ሓደጋታት ባቡር ምድሪ ብቐጻሊ ከም ዘጋጥም ይሕብሩ። ብ16 ሰነ ኣብ ሰሜናዊ ሸነኽ ሶርያ ብዝተፈጸመ ሽበራዊ መጥቃዕቲ ቦምብ ሰብኣውን ንዋታውን ክሳራታት ወሪዱ። በቲ ኣብ ናይ ዕዳጋ ማእከል ዝተፈጸመ መጥቃዕቲ ብውሕዱ 16 ሰላማውያን ሰባት ከም ተቐትሉን ዓሰርተታት ከም ዝቖሰሉን ሰብ መዚ ጸጥታ ሶርያ ሓቢሮም። ብዘይካዚ በቲ ኣብ ትሕቲ ቁጽጽር ሰራዊት መንግስቲ ሶርያ ኣብ ዘሎ ከባቢታት ዝተኻየደ መጥቃዕቲ ንዋታዊ ዕንወት ከም ዝሰዓበ ተፈሊጡ። ሓላፍነት ናይቲ መጥቃዕቲ ዝወሰደ ኣካል ዛጊት የለን። ኣብ ዝሓለፈ ወርሒ ግንቦት ኣብቲ ከባቢ ብዝተፈጸመ ተመሳሳሊ መጥቃዕቲ 20 ሰባት ከም ዝተቐትሉ ይዝከር። እስራኤል ኣብ ዝሓለፈ ወርሒ መጋቢት ኣብቲ ከባቢ ብዘካየደቶ መጥቃዕቲ ኣየር 45 ሰባት ከም ዝተቐትሉ እውን ጸብጻባት የረድኡ። ተደጋጋሚ መጥቃዕትታት እስራኤል ኣብ ሶርያ ነቲ ብሰንኪ ግዳማዊ ምትእትታው ኣብታ ሃገር ተኸሲቱ ዘሎ ጸጥታዊ ቅልውላው መመሊሱ የጋድዶ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ናይ መወዳእታ ዜና፣ ኣብ ክፍለ ሃገር ካሊፎርኒያ ናይ ኣሜሪካ ካብ 15 ሰነ ዝተኸስተ ባርዕ መሮር ብደረቕን ብርቱዕን ንፋስ ተደፊኡ ናብ ሰፊሕ ከባቢታት ከም ዝለዓመ ተገሊጹ። ነቲ ዛጊት ጠንቁ ዘይተነጸረ ባርዕ ኣብ ትሕቲ ቁጽጽር ንምውዓል ብመጥፋእቲ ሓዊ መካይን፣ ሄሊኮፕተራትን ነፈርትን ዝተደገፉ ኣማኢት ኣባላት ኣሃዱታት መጥፋእቲ ሓዊ ጻዕርታት የካይዱ እኳ እንተለዉ፣ ዛጊት 2 ሚእታዊት ጥራይ ከም ተቖጻጸሩ እዩ ተቓሊሑ። እቲ ባርዕ ህዝቢ ብብዝሒ ናብ ዝርከቦ ከባቢታት ብምልሓሙ፣ ኣማኢት ስድራ ቤታት ናብ ውሑስ ቦታ ክግዕዛ ትእዛዝ ተዋሂቡ ኣሎ። ብኻልእ ወገን፣ ኣብ ዞባ ፉጂያን ህዝባዊት ሪፓብሊክ ቻይና ዘጋጠመ ብርቱዕ ዝናብ ብዝጠንቆ ሓደጋታት ምህማም መሬት ክሳራታት ወሪዱ። እቲ ተፈጥራዊ ሓደጋ ብዘውረዶ ዕንወት ኣባይቲ ኣማኢት ሰባት ናብ ግዜያዊ መዕቆቢ ክጉዕዙ ተገዲዶም ኣለዉ። እቲ ዝናብ ዝዓብለሎ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ዝእምት ትንቢት ኩነታት ኣየር ከም ዘሎ ዝሓበሩ ሰብ መዚ ቻይና ክሳራታት ከይዛይድ ዘለዎም ስግኣት ገሊጾም። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ኣብ ናቕፋ እትርከብ ኣሕዳሪት ቤት ትምህርቲ ስነ ኪነት ዊና 106 ተምሃሮ ብሰርቲፊኬት ኣመሪቓ። ኣብ ከተማ ከረን ብምኽንያት 20 ሰነ መዓልቲ ሰማእታት ኤርትራ ናይ ጽሬት ወፈራታት ተኻይዱ። ኣብ ኣፍዓበት ዝነጥፉ ሰራሕተኛታት ትካላት መንግስቲ ዘዋጽእዎ ገንዘብ ን14 ጽጉማት ስድራ ስዉኣት ተመቓሪሑ። ኣሜሪካ ገስጋስ ምዕባለ ቻይና ንምድራት ዝወሰደቶ ስጉምቲ ከም ዘይተዓወተ ክኢላታት ገሊጾም። ሩስያ ናብ ሃገራት ኤውሮጳ እትልእኾ ባህርያዊ ጋዝ ካብቲ ኣሜሪካ ናብተን ሃገራት እትሰዶ መጠን ዛይዱ። ኣብ ህንዲ ብዘጋጠመ ሓደጋ ግጭት ክልተ ባቡር ምድሪ ብውሕዱ 15 ሰባት ከም ዝሞቱ ተቓሊዑ። ዝኸበርኩም ተኸታተልቲ፣ ንሎሚ ሶኒ 17 ሰነ ሰዓት 9 ምሸት ዝተዳለወ ዜና መሰናድኦ ተዛዚሙ። ምስ ተረፉ መደባትና ሰላም።